ክርስቶስ ትንሣኤ ሙታን በአቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንኹሎም ከአ መንፈስ ቅዱስ ሞልኦም። ግብረ ሐዋርያት ምዕራፍ 2 ፍቅድ 4 ኣብ ትሕቲ ዝብል ቴማ ንጽባሕ ቀዳም ዕለት 4 ወርሒ 10 2014 ኣዝዩ ፍሉይ መንፈሳዊ መደብ ኣብ ማሕበር ኮካ ሃይማኖት ቅዱስ ቄርቆስ ተዳልዩ ስለ ዘሎ ናይዚ መደብ ተኻፈልቲ ክትኮኑ ብስም እግዚአብሔር ንዕድም። ዘለውና መርሃ ግብርታት መጀመርያ በአቦታት ጸሎት ምስ ተዋህበ ናይ ምስጋና መዝሙር ንህይወትና ዝመልስ ትምህርቲ ስነ ጽሑፍ በኤርትራውያን ስነ ጥበበኛታት ሎሚ መድኃኒት ዘይተረኽቦ ሕማም ዘይኮነ ዘሎ እዚ መድኃኒት ናይቲ ሕማም ኣበይ ከም ዘሎ ዘይምፍላጥ እዩ። ነቶም ዝኣመንና ብርሃንካ ዘንብቦ ናባና መዝሙር በዓበይቲ መዘምራን ማሕበር በአሕዋት ዓበይቲ ኤርትራውያን ስነ ጥበበኛታት ሓድሽ መንፈሳዊ ድራማ መቸም ቀዳሙ ወደይ ነዚ ኩሉ ክጻወሩ ኣይክእልን እዩ። እወ ንሱስ የግዳስ ነገር ወላዲት ስለ ዝኾነኒ እዚ ኩሉ ቅድሜኻ ዘሎ ከቢድ ነገር ከሎ ገና ልበይ ብሓዘን ከም ዝመልእ ገይርዎ። ንጉስ ዳ ብጣዕሚ ግዩ ይኸውን እምበር ብጣዕሚ ግዩ እንሄድካንዶ ካብ ላዕሊ ናብ ታሕቲ ክወርድ ዘይምስል ክመስል ተገዲዱ ዘሎ። ስማዕ ድሕሪ ሕጂ ኣነ ንጉስካ ንዓይኻ ትሰግድን ትግዛእን። ወረብ ናይ ሓባር መዝሙርን ማሕበርና ኣዳልያ ስለ ዘላ ናይዚ መደብ ተሳተፍቲ ክንከውን ካብ ቃሉ ዝረሓቕና ናብ ቃሉ ቀሪብና ካብ ኩነኔ ናብ ምሕረት ተመሊስና ካብዚ ዘመን እነምልጠሉ እንኮ መንገዲ እግዚአብሔር ምዃኑ ተረዲና ናብ አጸደ ቤቱ ክንገስግስ ብስም እግዚአብሔር ማሕበር ትጽውዕ። ብድሓን ምጹ ቦታ ኣብ ኣዳራሽ ማሕበር ትምህርቲ ሰንበት ቅዱስ ቄርቆስ ዝጅምረሉ ሰዓት 12 ፋዱስ ክኸውን እዩ። ብሰላም ምጹ